أعوذ بالله من الشيطان الرجيم. رحمة الله وبركاته عليكم أهل البيت، إنه حميد مجيد. ኣላሁ ጀለ ወዓላ መሬትን ሰማይን ምስ ፈጠረ፣ ዕድመ ናይ ረቢ ስብሓንሁ ወተዓላ ነዛ ኣዱንያ ሎማዓንቲ ኣብ ኣዱንያ ትነብር፣ ፈጅኣ ድማ ኣኼራ ትመጽእ ኣይገበራን። ኣሕዋተይ፣ ሒዝናዮ ዘለና ደሩስ ናትና ብዛዕባ ምልክታት ናይ የውመል ቅያማ እዩ። ንኣሽቱ ምልክታት ናይ የውመል ቅያማ ተባሂሉ ዝጽዋዕ፣ እዚ ገሊኡ ቅድሚ ሕጂ ተራእዩ፣ ገሊኡ ሕጂ ኣብዚ እዋንና እዚ ንርእዮ ነገራት ኣሎ። እቲ ገሊኡ ድማ ገና ደይመጸ፣ ናብኡ ናብ መንገዱ ዘለና። ምኽንያቱ ክንወስዶ ዝቐነና ብዛዕባ ምልክታት ናይ የውመል ቅያማ እቲ ንኣሽቱ ክንወስድ ቀኒና። እተን ዓበይቲ ኣሽራጥ ሳዓ ንሰን እንድሕር ደኣ መጺኤን፣ ቅያማ ኣብቲ ቢዳያ ምጅማር ናይ ቅያማ በጺሓ ከም ዘላ ይረዳእ። ሊዛሊክ እንታይ ይብል ኣነ፣ ኣንታ ዘይትኣምን ብመሓመድ ሰለላሁ ዐለይሂ ወሰለም፣ ኣንታ በዚ ናይ መጨረሻ ነቢ ደይትኣምን ድኾንካ ትሕሸካ፣ ንዓ ናብቲ ቅኑዕ መንገዲ እተው ድብል ጻውዒት የቕርበሉ። ነብሲ ወዲ ሰብ ኩሉ ሻዕ ሕቡእ ክትፈልጥ ትፈቱ። እንድሕር ደኣ ኢልካዮ ወረ ኣለኒ ክነግረካ ደልየ፣ እንታይ ከም ተረኸበ ፈሊጥካ ዶ እንድሕር ደኣ ኢልካዮ፣ ኩሉ ሰብ እንታይ ይገብር? ሃህ ኢሉ ጥምተካ። ንዚ ኸኣ ብዛዕባ ናይ ዓላማት ናይ የውመል ቅያማ እንታይ ክርከብ እዩ እንድሕር ደኣ ኢልካ ንሰብ ክትነግሮ እንድሕር ደኣ ደሊኻ፣ እንታይ ይገብር ማለት እዩ? ጽን ኢሉ ይሰምዕ። ንምንታይ? ጠቢዐት በኒ ኣደም ናይ ዝመጽእ ክትፈልጥ ስለ ትደሊ ማለት እዩ። እዚ ብሓንሳብ ንሪኦ ዘለና ማለት እዩ፣ ብዛዕባ ምልክታት ናይ የውመል ቅያማ እቲ ደርስታት ሒዝናዮ ዘለና። ሕጂ እውን ናብቲ ደርስና ንሕለፍ፣ ብሓንሳብ ኮይንና ክንሪኦ። الحمد لله رب العالمين، والصلاة والسلام على رسوله الأمين وعلى آله وصحبه وسلم تسليما كثيرا. أما بعد، ክቡራት ኣሕዋተይ፣ ክቡራት ኣሓተይ፣ ነቢይ ሰለላሁ ዐለይሂ ወሰለም ካብቲ ዝነገሩና ቀቅድሚ የውመል ቅያማ እንታይ ክርከብ እዩ ዝበልዎ እሞ ኸኣ እተረኣየ እንታይ ኣለና? انتشار الأمن ኢሎም። ነቢይ ሰለላሁ ዐለይሂ ወሰለም ቅድሚ ቅያማ እንታይ ክመጽእ ኢሎም? ኣምን፣ ሰላም ክወርድ እዩ ናብ መሬት ኢሎም። እዚ ድማ ብዓይንኹም ክትርእይዎ ኢኹም ኢሎምና ነቢይ ሰለላሁ ዐለይሂ ወሰለም። እንታይ ይብሉ ኣብ ሓዲስ ነቢ ዐለይሂ ሰላቱ ወሰላም ክዛረቡ እንከለዉ፣ لا تقوم الساعة حتى يسير الراكب بين مكة والعراق لا يخاف إلا أن يضل الطريق። እንታይ ኢሎም? ግዜ ክመጽእ ኢሎም ነቢ ሰለላሁ ዐለይሂ ወሰለም፣ እንታይ ድኾነሉ? ሰላም ድኾነሉ፣ ሰላም ድዝርግሓሉ። ኣብዚ እዋን እዚ ሓደ ገያሻይ ካብ ማካ ናብ ዒራቅ ንኽኸይድ፣ ጠብዓን ኣብዚ እዋን እዚ ሕጂ ክንብል እንከለና ካብ ማካ ናብ ዒራቅ ክንደይ ይወስድ ኢልናዮ? ብኣየር ሙምኪን ሓንቲ ሰዓት ትወስድ ትኸውን፣ ወላ ሰዓትን ፈረቓን ትወስድ ትኸውን። ግን ኣብቲ እዋን ሓደ ሰብ ንዒራቅ እንድሕር ደኣ ክኸይድ ተባሂሉ ሙምኪን ወርሒ ክልተ ወርሒ ይወስደሉ ነይሩ። ንምንታይ? ብግመል፣ በቲ ፈረስ ወይ ብኣድጊ ገይሮም እዮም ዝኸዱ ነይሮም። ፈነዊሕ እዩ ነይሩ። ኣብዚ እዋን እዚ ክገሹ እንከለዉ ብዙሕ ሽግር እዩ ዘጋጥሞም ነይሩ። እንታይ የጋጥሞም ነይሩ? ሸፋቱ ኣብ መንገዲ የጋጥምዎም ነይሮም፣ ከተርቲ የጋጥምዎም ነይሮም፣ ሕማም የጋጥሞም፣ ፍርሒ የጋጥሞም፣ ኣራዊት የጋጥሞም፣ ኩሉ ከምዚታት የጋጥሞም ነይሩ። እዚ ጉዳይ እዚ እንታይ እዩ ነይሩ ማለት እዩ? ደፍርሕ ጉዳይ እዩ፣ ደፍርሕ እዋን እዩ ነይሩ። ግን እንታይ ኢሎም ነቢ ሰለላሁ ዐለይሂ ወሰለም? ግዜ ክመጽእ ኢሎም፣ እዚ ዘፍርሕ እዚ ብምሉእ እንታይ ክብል እዩ? ክለቅቕ ኢሎም ነቢ ሰለላሁ ዐለይሂ ወሰለም። ማለት ካብ ሸፋቱ ትፈርሕሉ ወላ ሓንቲ የለን ኣብቲ እዋን እቲ ኢሎም። ሽዑ እንታይ ኢሎም? ካብ ምንታይ? ካብ ማካ ክሳብ ዒራቅ لا يخاف إلا أن يضل الطريق። ያዕኒ ሓደ ካባኻትኩም ሲ ድፈርሖ ጉዳይ የብሉን፣ ብጀካ መንገዲ ደይፈልጥ ተኾይኑ ሲ በዚኣ ዴታ መንገዲስ ዋላ በዚኣ በዮን ኮን ትኸውን ዳ እዩ ደፍርሖ እምበረይ፣ ኣነ ሰብ ከይከትረኒ፣ ሸፋቱ ከይመጹኒ፣ ከይቀትሉኒ፣ ገንዘበይ ከይወስዱለይ ገለ ዝበሃል ፍርሒ እዚ ኣይከጋጥሞን ኢሎም ነቢይ ሰለላሁ ዐለይሂ ወሰለም። ኩሉ እዚ ድማ ተራእዩ ነቢይ ሰለላሁ ዐለይሂ ወሰለም ድበሉና ዘረባ እዚ። ኣብ እዋን ዑመር ብን ኸጣብ ፋርስ ምስ ከፈታ፣ እዛ ፋርስ እዚኣ ኣሕዋተይ ዓባይ መንግስቲ ኢምፓየር እያ ነይራ። ዓባይ ዓባይ መንግስቲ እያ ነይራ። ከምዚ ኣብዚ እዋንና ኣሜሪካ፣ ሩስያ ወይ ቻይና ኢልካ ትዛረበሉ ዓበይቲ መንግስታት እዚኣተን ክንደይ ኣፅዋር ዘለወን፣ ክንደይ ኣብ ትሕቲአን ሃገራት ድካየዳ፣ ከምዚ ዓይነት ሃገር እያ ነይራ። ኣብ ትሕቲኣ ክንደይ ኣምልኾት ነይረን፣ ሃገራት ነይረን፣ ብትእዛዝ ናተን ዝኸዳ፣ ብትእዛዝ ናይ መን? ናይ ሩም ዝበሃል ኢምፓየር ነይሩ። ከምኡ እውን መን ዝበሃል? ፋርስ ኢምፓየር ዝበሃል ነይሩ። እዚኣቶም እንታይ እዮም ነይሮም? ብምሒር ሓይሊ ናቶም ኣብቲ እዋን ዝነበሮም፣ ብምሒር እቲ ዝነበሮም ንግስነት ኣብ ትሕቲኦም ብዙሓት እዮም ዝነብሩ ነይሮም። ፈኣሚር ኣልሙእሚኒን ዑመር ብን ኸጣብ ኣብ እዋኑ እዞም ሰባት እዚኣቶም መንግስቲ ናቶም ኣብሪሱ እንታይ ገይሩ ማለት እዩ? እቲ ህዝቢ ናቶም፣ እቲ መንግስቲ ናቶም ኩሎም ናብ እስልምና ኣትዩ ብፈድሊላሂ ዓዘ ወጀል። እንታይ ኮይኑ? መሬት ናይ እስልምና፣ ምግዛእቲ ናይ እስልምና ኮይኑ እቲ ሃገራት ናቶም። ኣብቲ እዋን እቲ መን መፅዩ ማለት እዩ? እዚ ዝበልዎ ነቢ ዓለይሂ ሰላቱ ወሰላም መፅዩ። ሓደ ሰብ ካብ ማካ ይወፅእ ክሳብ ናብ ምንታይ ድኣቱ? ክሳብ ናብ ዒራቅ ድበፅሕ ድፈርሖ ነገር ወላ ሓንቲ ደይብሉ ሰላም ኣማን እዋን መፅዩ ኣብቲ እዋን እቲ። ከዛሊክ ከምቲ ነቢ ዓለይሂ ሰላቱ ወሰላም ድበልዎ ሰበይቲ ክትወፅእ እያ ይብሉ። ካብ ምንታይ? ካብ ዓዳ ወፅያ ክሳብ መካ ሓጂ ክትገብር ኢላ እንድሕር ደኣ መፅያሲ ወላ ሓንቲ ትፈርሖ የብላን። ብጀካ እንታይ ኢሎም? ብጀካ ዝብኢ ነቲ ኣሓ ናታ ንኸይበልዑላ እንተዘይኮይኑ ካልእ ትፈርሖ ወላ ሓንቲ የብላን ድበልዎ እውን። እዚ ኩሉ እዚ ድማኒ ኣብ እዋን ናይዞም ሰሓባ እዚኣቶም ተራእዩ ብፈድሊላሂ ዓዘ ወጀል። እዚ እውን ናይ መጨረሻ ኣይኮነን። ወላ ዓለም ሕጂ ከምዚ ንሪኦ ዘለና ብዓመፅ ኣጥለቕሊቓ እንተሃለወት እንታይ ክኸውን እዩ? ክመፅእ እዩ እዋን እውን ነቢይላህ ዒሳ ዓለይሂ ሰላቱ ወሰላም ካብ ሰማይ ዝወርድሉ እዋን ክመፅእ እዩ። ምስ ወረዱ ነቢይላህ ዒሳ ዓለይሂ ሰላቱ ወሰላም ኣብቲ እዋን እቲ እዛ ዓለም እዚኣ ኣብ ትሕቲ መሪሕነት ናቶም ክትህልው እያ። ከምኡ እውን ኣልማህዲ ዝበሃል ክመፅእ እዩ። እዚ ኣልማህዲ እዚ ድማኒ መሓመድ ብን ዓብድላህ ዝበሃል ካብቲ ዓላማት ናይ የውም ልቅያማ ብዛዕባኡ ክንጠቅስ ኢና እንሻላ ኣብቲ ዝመፅእ ድሩስ ናትና። እዚ እውን ዝወርደሉ እዋን ኣብቲ እዋን እቲ ናቶም እንታይ ክኸውን እዩ? ብጣዕሚ ሰላም ክኸውን እዩ። መሬት እንታይ ክሰፍና እዩ? ርግኣት ክሰፍና እዩ፣ ሰላም ክሰፍራ እዩ። ደቂ ሰባት እንታይ ክኾኑ እዮም? ብሰላም ክነብሩ እዮም። ዓመፅ ዝበሃል ክለዓል እዩ ኣብቲ እዋን እቲ። ስለዚ እቲ ዝሓለፈ ተራእዩ ድረኣይ እውን ብሕጂ ብዛዕባ እዚ ጉዳይ እዚ እውን ኣሎ ብኢዝኒላሂ ስብሓነሁ ወተዓላ። ከዛሊክ እንታይ ኣለና ካብቲ ዓላማት ናይ የውም ኣልቅያማ ነቢ ሰለላሁ ዓለይሂ ወሰለም ዝነገሩና ድማኒ ነቢ ዓለይሂ ሰላቱ ወሰላም እንታይ ኢሎምና? ቀቅድሚ ቅያም ሳዓ እንታይ ክመፅእ እዩ ኢሎም? ሓዊ ክትወፅእ እያ ኢሎም። እዛ ሓዊ እዚኣ ካብ ምንታይ ክትወፅእ እያ ኢሎም? ካብ ሕጃዝ ኢሎም። ሕጃዝ እዚ በዓል ጅዳ፣ መካ፣ መዲና ኣብኡታት ከባቢ ደሎ እዚ ሕጃዝ ተባሂሉ ይፅዋዕ። ካብዚ ቦታ እዚ እንታይ ክወፅእ ኢሎም ኣነቢ ዓለይሂ ሰላቱ ወሰላም? ሓዊ ክወፅእ ኢሎም። እዚ ሓዊ እዚ ዝወፅእ ኢሎም ነቢ ሰለላሁ ዓለይሂ ወሰለም ምሒር ምንዋሕ ናቱሲ እንታይ ከብርህ ኢሎም? ቦስራ ትበሃል ዓዲ ሻም ኣላ። እዛ ቦስራ እዚኣ ርሕቕቲ እያ። ካብ መዲና እንድሕር ዳኣ ርኢኻዮ ናይ ክንደይ ሽሕ ዝኸውን ኪሎ ሜትር ርሕቀት ኣለዋ። እዛ ቦታ እዚኣ ኣብኣ እንታይ ክኸውን ኢሎም? እቲ ክሳድ ናይ ግመል ብርሃን ናይዚ ሓዊ እዚ ክረኽቦ እዩ ኢሎም። ኣላሁ ኣክበር። ያዕኒ ብምሒር ምንዋሕ ናይዛ ሓዊ እዚኣ እንታይ ክኸውን እዩ ማለት እዩ? ኣብ ቡስራ ኾንካሲ ግመል እንድሕር ዳኣ ርኢኻያ እቲ ክሳድ ናታ ብርሃን ክረኽባ እዩ። ካብ ምንታይ ድመፀ ብርሃን? ካብዚ ሓዊ እዚ፣ ካብ ሕጃዝ ዝወፀት ሓዊ ኢሎም ነቢ ሰለላሁ ዓለይሂ ወሰለም። እንታይ ይብል ኣልኢማም ኣነወዊ? ኣልኢማም ኣነወዊ ኣብ መበል 654 ሂጅርያ፣ ዓመተ ሂጅርያ ይብል፣ ኣብዚ እዋን እዚ خرجت نار من المدينة ኢሉ፣ ካብ መዲና ሓዊ ወፂ ኢሉ። ኣልሓራ ዝበሃል ቦታ ኣሎ ኣብ መዲና። ካብቲ ቦታ እቲ እንታይ ወፂ ኢሉ? ሓዊ ወፂ ኢሉ። እዚ ሓዊ እዚ ንላዕሊ ንሰማይ ደይቡ ኢሉ፣ ነዊሕ ፀኒሑ ኢሉ፣ ክንደይ ወርሒ ዝኸውን ፀኒሑ ወይ ወርሒ ዝኸውን ፀኒሑ ይብል። እዚ ዝቃፀለሉ ዝነበረ እዋን ክንደይ ሰባት ኣብቲ እዋን እቲ ሰባት ንዕኡ ሙዓሰራ ዝገበሩሉ ኣብቲ እዋን እቲ ዝነበሩ እንተተሓተቱ ኢሉ፣ እዞም ሰባት እዚኣቶም ዓቢ ምዃኑ እዚ ሓዊ እዚ ኣብ መዲና ዝነበሩ ላዕሊ ከም ዝበፅሐ መስኪሮም ኢሉ። ካልኦት ሰባት እውን ይብል ኣልኢማም እብን ከሲር እንታይ ይብል? ካልኦት ሰባት እውን ሓቲትና ኣዕራብ ይብል። እዞም ኣዕራብ እንታይ እዮም? ሃገረሰብ ገየሽቲ ካብ ዓዲ ናብ ዓዲ ዝኸዱ እዮም። እዞም ሰባት እዚኣቶም ድማ ሓቲትናዮም ይብል። እንታይ ኢሎም ሓቲቶሞም? ከምዚ ዝበሃል ሓዊ ርኢኹም ዶ ምስ ተባሃሉ ርኢና ኢሎም። ኣብ ምንታይ እዮም እዞም ሰባት እዚኣቶም ተራእዮም? ኣብ ከባቢ ናይ ቡስራ ዝበሃል ዓዲ። ቡስራ እዚ ኣብ ሻም ማለት እዩ። እዚኣቶም ኢሎም ርኢና ኣግማል ናትና፣ እተን ግመል ናትናሲ እንታይ መጺወን? ብርሃን መጺወን ኣብቲ ክሳድ ናተን ኢሎም። ካበይ ድመጽ እዩ? እዞም ሰባት እዚኣቶም ኣይፈለጥዎን። ላኪን ኣህል መዲና ኣብቲ እዋንቲ እንታይ ወሪድዎም ነይሩ ማለት እዩ? ኣህል መዲና እዛ ሓዊ እዚኣ ወፅያ ነይራ ኣብቲ እዋንቲ እቲ ነቢ ዓለይሂ ሰላቱ ወሰላም ዝበልዎ። ኣላሁ ኣክበር። እዚ ሓደ ካብቲ ዓላማ ናይ ዓላማት የውም ኣልቅያማ። ጠብዓን እዚ ታሪኽ ዝደሊ ሰብ ኣብ ታሪኽ ኩሎም ቶም ሙኣርኺን እስላም ይኹኑ ደይ እስላም ይኹኑ ኣብቲ ታሪኽ ናቶም እንታይ ይገብርዎ እዮም ማለት እዮም? የስፍርዎ እዮም። ክረኣዩ፣ ተመሊሶም ክርእይዎ ይኽእሉ እዮም እዚ ጉዳይ እዚ። እዚ እንታይ እዩ ዘረዳኣና? ዓላማት ካብቲ ናይ ንቡዋ ናይ ነቢ ዓለይሂ ሰላቱ ወሰላም እቲ ዝበልዎ ምልክታት ናይ የውም ኣልቅያማ ብዓይኒ እተረኣየ ኣብ እዋኑ ማለት እዩ። ከዛሊክ ጠብዓን እዛ ሓዊ እዚኣ ትወፅእ ደላ ኣየነይቲ ሓዊ ይኮነትን፣ ቀቅድሚ የውም ኣልቅያማ ሓዊ ትወፅእ። ካብ ምንታይ ትወፅእ? ካብ መዲና፣ ዓፍወን፣ ካብ የመን ትወፅእ ሓዊ ኣላ። እዛ ሓዊ እዚኣ እንታይ ትገብር ማለት እዩ? ንደቂ ሰባት ኣኪባ፣ ኣኪባ፣ ኣኪባ ናብ ምንታይ ትወስዶም? ናብ ኣርድ ልማሕሸር ትወስዶም፣ ናብ ሻም ትወስዶም ሓዊ ኣላ። እዛ ሓዊ እዚኣ ኣብ መዲና ተረኣየት፣ እታ ኣብ የመን ትረኣይ ንሳ ኣይኮነትን። ንሳ ካሊእ እያ። እንሻላ ዳሕራይ ኣብቲ ስልስላ ድሩስ ናትና ንወስዶ ዘለና ክንሪኦ ኢና ቢሓውሊላሂ ስብሓነሁ ወተዓላ። ከዛሊክ ካብቲ ዓላማት ናይ የውም ኣልቅያማ ነቢ ሰለላሁ ዓለይሂ ወሰለም ድነገሩና ድማኒ እተረኣየ ድማኒ እንታይ ኣለና ኢሎም ነቢ ዓለይሂ ሰላቱ ወሰላም? ضياع الأمانة ኢሎም። لا إله إلا الله። ኣማና ክጠፍእ ኢሎም ነቢ ዓለይሂ ሰላቱ ወሰላም። ዓጂብ። እምነት ክጠፍእ ኢሎም። እዚ እምነት ክጠፍእ እዩ። ዝኾነ ሰብ ሕጂ እንድሕር ደኣ ሓቲትካዮ፣ እስላማይ ይኹን ደይ እስላማይ ይኹን፣ እምነት ኣሎ ዶ ኣብዚ እዋን እንድሕር ደኣ ኢልካዮ እንታይ እዩ ድብለካ? ኦ፣ እምነት ነይሩ ቀደም። ቀደም እዩ ነይሩ እምነት። ሓደ ሰብ 10 ቅርሺ ሂብካዮ፣ እቲ 10 ቅርሺ እኳ ሽርፍቲ ገይሩ ኣይመልሰልካን። ከምታ ዝሃብካዮ ምስ ኣቐመጣ፣ ኣብታ ዝመጸኻያ እዋን ምስ ሓተትካዮ፣ ንሳ ከም ዘላታ ተዓጺፋ እታ ዝሃብካዮ ትምለሰካ ይብለካ። ብምሕር ምንታይ? ብምሕር እምነት ነይሩ ኣብቲ እዋንቲ ማለት እዩ። ላኪን ክመጽእ እዩ እዋን ኢሎም ነቢ ሰለላሁ ዐለይሂ ወሰለም፣ تضيع الأمانة፣ ኣማና ትጠፍእ ኢሎም። እዚ ኣማና ምጥፋእ ዓይነታት ኣለዎ፣ ብዙሕ ዓይነታት ኣለዎ። ቀዳምነት ሓደ መስኡልያ፣ ንሓደ መዝነት ንዘይግብኦ ክትህቦ እንከለኻ፣ ዘይግብኦ ክወስድ እንከሎ ሓደ ሰብ መዝነት ናቱ፣ ዝኾነ ይኹን መሪሕነት ይኹን፣ ዝኾነ ይኹን ኢዳራ ናይ ስራሕ ይኹን፣ ኣመሓዳሪ ናይ ቤት ትምህርቲ ይኹን፣ ወላ ኣመሓዳሪ ናይ ሸሪካ ይኹን፣ ኣመሓዳሪ ናይ ሃገር ይኹን፣ ገለ ይኹን፣ ደይ መዝነቱ ንዕኡ ዘይግባእ ድውሰደሉ እዋን፣ እዚ ሓደ ካብቲ ضياع الأمانة ተባሂሉ ይጽዋዕ። ጥፍኣት ናይ ምንታይ? ጥፍኣት ናይ ኣማና ተባሂሉ ይጽዋዕ ማለት እዩ። فالنبي عليه الصلاة والسلام እንታይ ኢሎም? إذا ضيعت الأمانة فانتظر الساعة ኢሎም። ድሕር ደኣ ኣማና ጠፊኣሲ እንታይ ግበር? እታ ሳዓ ተጸበያ ኢሎም። እታ የውም ኣልቅያማ ተጸበያ፣ ኣኺላ እያ፣ ቀሪባ እያ ኢሎም ነቢ ዓለይሂ ሰላቱ ወሰላም። ሓቲቶሞም ነቢ ዓለይሂ ሰላቱ ወሰላም፣ وما إضاعتها፣ እንታይ እቲ ኣማና ጠፊኡ ክበሃልሲ እንታይ ዓይነቱ ኢሎሞም ነቢ ዓለይሂ ሰላቱ ወሰላም። እንታይ ኢሎም ነቢ ዓለይሂ ሰላቱ ወሰላም? إذا وسد الأمر إلى غير أهله فانتظر الساعة። እንድሕር ደኣ ሓደ ነገር ናብ ዘይ ኣህሊ ናቱ እንድሕር ደኣ ኸይዱ፣ ናብቲ ዘይግብኦ ሰብ እንድሕር ደኣ ኸይዱ፣ انتظر الساعة ኢሎም። ሕጂ እንድሕር ደኣ ርኢኻዮ፣ ሓደ ሰብ ናይ ሓንቲ ስራሕ ይሕዝ ዘይግብኦ እንከሎ፣ ከመይ ገይሩ? ንምንታይ ኣቦኡ እዚ ሙዲር ናይ መድረሳ እንድዩ? ኣቦኡ ናይዛ ካምፓኒ እዚኣ መራሒ እንድዩ? እሞኸ ኣቦኡ ስለ ዝኾነ ኣምጽእዎ። እዚ ሰብ እዚ ጽሒፉ ኣይክእል፣ ኣመሓዲሩ ይክእል፣ ገለ ይክእል፣ ላኪን እንታይ ስለ ዘለዎ? ወሳጣ ስለ ዘለዎ፣ ማእከላይ ሰብ ስለ ዘለዎ፣ ንዕኡ ኣምጻኢ ስለ ዘለዎ፣ ሓጋዚ ጎኒ ስለ ዘለዎ፣ ሕቆ ስለ ዘለዎ፣ ኣምጺኦም ኣብቲ ዘይግብኦ ቦታ ኮፍ ኣቢሎምዎ ንሰብ እዚ። እዚ እንታይ ማለት እዩ? እዚ ካብቲ ضياع الأمانة እዩ። እዚ ሰብ እዚ ክንደይ ሰብ ከበላሹ እዩ። ገለ ሰባት ትኽክል ፍልጠት ደይብሎም እንከለዉ እንታይ ይገብሩ? ንሕና ፈላጣት ኢና ኢሎም ዝኾነ ነገር ንዕኦም ዘይግብኦም ቦታታት ይሕዙ። ሓደ ሰብ መጺኡ እንታይ ይብለካ? ኣነ ሓኪም እየ ይብሉ። ናይ ሕክምና ደይጸገበ ስራሕ ወይ ድማ ደይጸገበ ትምህርቲ ደይወሰደ እንከሎ ሓኪም እየ ኢሉ ክንደይ ህይወት የጥፍእ። እዚ ሰብ እዚ ክንደይ ሰባት እንታይ ይገብር? ይምርዝ ማለት እዩ። ከምዚ ከምዚ ዝኣምሰለ ብዙሕ ነገር ብዛዕባ ضياع الأمانة እቲ ነቢ ዓለይሂ ሰላቱ ወሰላም ድነገሩና እንታይ ማለት እዩ? ብዙሕ ነገር ካብኡ ተራእዩ፣ ካብኡ ተራእዩ ይረኣይ እውን ኣሎ ኣብዚ እዋንና እዚ። እዚ ካብቲ ነቢ ዓለይሂ ሰላቱ ወሰላም ድነገሩና ነገር እዩ። ከዛሊከ ካብቲ ዓላማት ነቢ ሰለላሁ ዐለይሂ ወሰለም ድነገሩና ናይ የውም ኣልቅያማ እተረኣየ ድማ እንታይ ኣለና ኢሎም? ضياع العلم። لا إله إلا الله። ዕልሚ ክጠፍእ ኢሎም ኣነቢ ዓለይሂ ሰላቱ ወሰላም። ዕልሚ ክበሃል እንከሎ እቲ ዝጠፍእ ዕልሚ እንታይ እዩ? علم الكتاب والسنة፣ ናይ ክታብን ናይ ሱናን ፍልጠት ማለት እዩ። ወላ እውን እዚ ዕልሚ እዚ ኣብ መጻሕፍቲ እንተሃለወ፣ ንዕኡ ኣብጻሕቱ፣ እቶም ትኽክል ኣብጻሕቱ ናቱ እንድሕር ደኣ ጠፊኦም፣ እዚ እንታይ ማለት እዩ? ናይቲ ፍልጠት ጥፍኣት እዩ ዘረድኣካ ማለት እዩ። ኣማ ናይ ኣዱንያ ኣልሓምዱሊላህ ከምዚ ንሪኦ ዘለና ሕጂ መዓልቲ መዓልቲ እንታይ ማለት እዩ? ዕልሚ ይውስኽ ኣሎ። ላኪን ናብ ኣኼራ ምስ ተመለሰ ሓደ ሰብ ካብዛ ዱንያ እዚኣ ናብ ቀብሩ ምስ ኣተወ፣ የውመል ቅያማ ምስ ተሰአ፣ እቲ ምስ ረቢ ስብሓንሁ ወተዓላ ዘራኽቦ ዕልሚ፣ እዚ ዕልሚ እዚ ክጠፍእ ኢሎም ኣነቢ ሰለላሁ ዐለይሂ ወሰለም። ወሊዛሊካ ነቢ ሰለላሁ ዐለይሂ ወሰለም እንታይ ኢሎምና? إن الله لا ينتزع العلم انتزاعا من صدور العلماء ኢሎም። ረቢ ስብሓንሁ ወተዓላ ሲ እቲ ዕልሚ ካብ ደቂ ሰባት ካብቲ ልቦም መንዚዑ ኣይኮነን ደውፅኦ ኢሎም። እንታይ ደኣ ኢሎም? إنما ينتزع العلم بموت العلماء ኢሎም። እንታይ ደኣ እዩ? እቶም ዑለማ የሙቶም፣ እቲ ዕልሚ ምስኦም ይድፈን ኢሎም። لا إله إلا الله። ሽዑ እንታይ ኢሎም? حتى إذا لم يبق عالم። ሽዑ ዓልም ዝበሃል ምስ ተሰኣነ፣ ዓልም ዝበሃል ምስ ዘይተረኸበ ኢሎም፣ اتخذ الناس رؤوسا جهالا ኢሎም። ደቂ ሰባት እንታይ ይገብሩ? መራሕቲ ናቶም፣ መራሕቲ ናይ ሃይማኖት ተባሂሎም ዝጽውዑ ሰባት፣ እቶም ፍልጠት ዘይብሎም፣ ብዛዕባ ቁርኣን ሓንቲ ዘይፈልጡ፣ ብዛዕባ ሱና ናይ ነቢ ዓለይሂ ሰላቱ ወሰላም ወላ ሓንቲ ዘይፈልጡ፣ እዞም ሰባት እዚኣቶም ጉፍጣን ናቶም እንተዕበዩ፣ ዕማመት ናቶም እንተዕበዩ፣ ጭሕሚ ናቶም እንተብዝሑ፣ እዞም ሰባት እዚኣቶም ፍልጠት ወላ ሓንቲ ዘይብሎም እንከለዉ እንታይ ይገብር ማለት እዩ? ደቂ ሰባት ነዚኣቶም ከም ዑለማእ ገይሩ ይወስዶም ኢሎም። اتخذ الناس رؤوسا جهالا فسئلوا። እዞም ሰባት እዚኣቶም መጺኦም ይሓትዎም እሞኒ፣ እቶም ዘይፈልጡ ሰባት፣ ንዞም ጁሃል ዝኾኑ ሰባት፣ እዞም ጉፍጣን ደዕበዩ፣ እንታይ ድገበሩ? ዕማመት ናቶም ዘዕበዩ፣ ጭሕሚ ናቶም ዘዕበዩ። ጠቢዐት ልሓል ሓደ ዕማመት ናቱ ዘዕበየ ወይ ድማ ጉፍጣን ናቱ፣ ጭሕሚ ናቱ ዘዕበየ፣ ኩሎም እዚኣቶም እንታይ ማለት ኣይኮኑን? ፈላጣት ኣይኮኑን ማለት ኣይኮነን። እንታይ ደኣ? ሓደ ፍልጠት ዘይብሉ ንዞም ፈላጣት እዚኣቶም ንኽመስል እንታይ ይገብር? ልባስ ናቶም ይኽደን። ልባስ ናቶም ተኸዲኑ እንታይ ይገብር ማለት እዩ? ኣነ ፈላጥ ኢሉ ንደቂ ሰባት የታልል። ሽዑ እንታይ ኢሎም? فسئلوا ኢሎም ይሕተቱ እዞም ሰባት እዚኣቶም። ሽዑ እንታይ ኢሎም? فأفتوا بغير علم፣ ብዘይ ፍልጠት ንደቂ ሰባት እንታይ ይብልዎም? እዚ ከምዚ ሓላል እዩ፣ እዚ ከምዚ ሓራም እዩ፣ ከምዚ ክትገብር ኣለካ፣ ከምዚ ክትገብር የብልካን። ብዘይ ምንታይ? ብዘይ ፍልጠት ኢሎም። ሽዑ እንታይ ኢሎም ነቢ ዓለይሂ ሰላቱ ወሰላም? فضلوا وأضلوا፣ ንሶም ይጠፍኡ፣ ደቂ ሰባት ድማ ምስኦም የጥፍኡ ኢሎም ኣነቢ ሰለላሁ ዐለይሂ ወሰለም። እዚ ኣሕዋተይ ድሕር ዳ ርኢናዮ ኣብዚ እዋን እዚ ብዙሕ እዩ። ክንደይ ሰብ ኣሎ ደይ ፈላጥ ኣነ ፈላጥ እየ ኢሉ ዝዛረብ። ድሕር ደኣ ኣብ ዲን ሓቲትካዮ እንታይ ይኸውን ማለት እዩ? እዚ ሊቃውንቲ ይኸውን። ኣነ ከምዚ፣ እዚ ደኣ ከምዚ እንድዩ፣ እዚ ሓላል እንድዩ፣ እዚ ሓራም እንድዩ። ያ ኣኺ ልዓዚዝ፣ እዚ ንደቂ ሰባት ከም ዘጥፍእ ስለ ክትፈልጥ ዘለካ፣ ንዘይ ረቢ ስብሓንሁ ወተዓላ ሓላል ደይበሎ ሓላል ኣይትበል፣ ረቢ ስብሓንሁ ወተዓላ ሓራም ደይበሎ ሓራም ኣይትበል። ብዘይ ፍልጠት ኣይትዛረብ፣ ነብስኻ ጠፊእካ ንደቂ ሰባት ከይተጥፍእ ምእንቲ። ስለዚ ኣሕዋተይ፣ እዚ ነቢ ዓለይሂ ሰላቱ ወሰላም ድበልዎ ዕልሚ ክለዓል እዩ፣ እዚ ተራእዩ ማለት እዩ። ብምንታይ ተራእዩ? ዑለማእ ብዙሓት ክሞቱ እዮም ኢሎም። እዞም ዑለማት እዚኣቶም ምስ ሞቱ ድማ እንታይ ክኸውን እዩ? እቲ ዕልሚ ምስኣቶም ክድፈን እዩ። እቲ ዕልሚ እንድሕር ደኣ ምስኦም ተደፊኑ ድማ እንታይ ክኸውን እዩ? ያዕኒ ደቂ ሰባት ደይ ዑለማ ዑለማ ኢሎም ክሕዙ እዮም። በዚ ድማ ክጠፍኡ እዮም እቶም ሰባት፣ ምስኦም ከኣ ሰባት ከጥፍኡ እዮም ኢሎም ማለት እዮም። ሊዛሊክ ኣሕዋተይ፣ እንታይ ኢና ንብል? ዕልሚ ዘለዎ ሰብ ደድሕሪኡ ክንከይድ፣ ንዕኡ ቀጥ ኣቢልና ክንሕዞ። ንምንታይ ኢና ነዚ ሰብ እዚ ደድሕሪኡ ንኸይድ? ንምንታይ ብርክና ዓጺፍና ካብዞም ሰባት እዚኣቶም ንዕለም? ንምንታይ ንዞም ሰባት እዚኣቶም ትሕት ኢልና ምስኣቶም እንታይ ንገብር? ዕልሚ ንቐስም። ንምንታይ እንድሕር ደኣ ተባሂሉ፣ እዞም ሰባት እዚኣቶም ናብ ረቢ ስለ ዘብጽሑና፣ እዞም ሰባት እዚኣቶም ሰበብ ናይ ነጃት ናትና ስለ ዝኾኑ፣ እዞም ሰባት እዚኣቶም ንሶም ስለ ዝኾኑ እቲ ሓቅነት ደፍልጡና። ሊዛሊካ ንምንታይ ንኽብር ንዑለማ? እዞም ዑለማ እዚኣቶም መንገዲ ናይ ምንታይ ስለ ዝኾኑ? መንገዲ ናይ ጀና ስለ ዝኾኑ። እዞም ሰባት እዚኣቶም ሓላል ክፈልጥ ደልየ ብመንገዶም ይፈልጥ፣ ሓራም ክፈልጥ ደልየ ብመንገዶም ይፈልጥ። ኩሉ ከምዚ ስለ ዝኾነ እቲ ዝግብኣኒ እንታይ እዩ ማለት እዩ? ንዞም ሰባት እዚኣቶም ብርከይ ዓጺፈ፣ እዞም ሰባት እዚኣቶም ካብ ኣዱንያ ከይተለዓሉ እንከለዉ ካብኣቶም ዕልሚ ክቐስም፣ ካብኣቶም ክፈልጥ። ንምንታይ? ብድሕሪኡ ብዙሕ ከምዚ ንጠቕሶ ዘለና ብዙሕ ዓላማታት ናይ የውመል ቅያማ ክመጽእ እዩ። ብዙሕ ምልክታት ናይ የውመል ቅያማ ክመጽእ እዩ። እንታይ ክመስለና እዩ? እዚ ጉዳይ እዚ ኖርማል ክመስለና እዩ። ምምክን ናብኡ እንታይ ክንገብር ንኽእል? ናብኡ ጠንበላሕ ክንብል ንኽእል። ላኪን እዞም ሰባት እዚኣቶም እንታይ ይገብሩልና? ይገልጹልና። እዚ እዩ እቲ ትኽክል፣ እዚ እዩ እቲ ሓላል፣ እዚ እዩ እቲ ሓራም ኢሎም እንታይ ክገብሩልና እዮም ማለት እዮም? እዞም ሰባት እዚኣቶም ክገልጹልና እዮም ማለት እዮም። ፈነቢ ዓለይሂ ሰላቱ ወሰላም እቲ ዝሓበሩና ብዛዕባ ናይ ምንታይ? ብዛዕባ ረፍዕ ልዕልም፣ እቲ ዕልሚ ክጠፍእ ምዃኑ፣ እቲ ዕልሚ ክበርስ ምዃኑ ዝነገሩና ብዙሕ ካብኡ ተራእዩ። ወልሓምዱሊላህ ሊልኡማ ባቅየቱን ባቅያ። ነዛ ኡማ እዚኣ ድማኒ ዝተረፉ ዑለማ ብዙሓት ኣለዉ። እዚኣቶም እውን ከይተለዓሉ እንከለዉ፣ ኩሉ እቲ ዕልሚ ከይጠፍኣና እንከሎ እንታይ ንግበር? ደድሕሪኦም ንኺድ። ምእንቲ እንታይ ክንገብር? እቲ ዕልሚ ካብኣቶም ክንቀስም፣ እቲ ሓላል ክንፈልጥ፣ እቲ ሓራም ክንፈልጥ፣ ብድሕሪኡ እቲ ረቢ ስብሓንሁ ወተዓላ ድፈትዎ ነገር ምእንቲ ክንትግበር። ኣሕዋተይ፣ ኣብቲ ድሩስ ኢና፣ ኣብቲ ድሩስ ናትና ንቕጽል ኣለና። ብዛዕባ ኣሽራጥ ሳዓ፣ ምልክታት ናይ የውም ልቅያማ ኣብኡ ኢና ንቕጽል ዘለና። ብዙሕ እዩ ንሱ። ክሳብ ሕጂ እዚ ወሲድናዮ ዘለና ቀሊል እውን ኣይኮነን። ቀጸልቲ ኢና ቢሓውሊላሂ ስብሓንሁ ወተዓላ። ናይ ሎማዓንቲ ደርስና ኣብዚ ክንዓጽው ኢና። ኣብቲ ድመጽእ እውን ክንቅጽል ኢና ብኢዝኒላሂ ስብሓንሁ ወተዓላ ናብቲ ድሩስ ናትና። ክሳብ ሽዑኡ፣ صلى الله وسلم على نبينا محمد وعلى آله وصحبه وسلم تسليما كثيرا. والسلام عليكم ورحمة الله وبركاته. ኣላሁ ጀለ ወዓላ መሬትን ሰማይን ምስ ፈጠረ፣ ዕድመ ናይ ረቢ ስብሓንሁ ወተዓላ ነዛ ኣዱንያ ሎማዓንቲ ኣብ ኣዱንያ ትነብር፣ ፈጅኣ ድማኒ ኣኼራ ትመጽእ ኣይገበራን። ኣሕዋተይ፣ ሒዝናዮ ዘለና ድሩስ ናትና ብዛዕባ ምልክታት ናይ የውም ልቅያማ እዩ። ንኣሽቱ ምልክታት ናይ የውም ልቅያማ ተባሂሉ ዝጽዋዕ፣ እዚ ገሊኡ ቅድሚ ሕጂ ተራእዩ፣ ገሊኡ ሕጂ ኣብዚ እዋንና እዚ ንርእዮ ነገራት ኣሎ። እቲ ገሊኡ ድማኒ ገና ደይመጸ፣ ናብኡ ናብ መንገዱ ዘለና። ምኽንያቱ ክንወስዶ ዝቐነና ብዛዕባ ምልክታት ናይ የውም ልቅያማ ንኣሽቱ ክንወስድ ቀኒና። እተን ዓበይቲ ኣሽራጥ ሳዓ ንሰን እንድሕር ደኣ መጽየን፣ ቅያማ ኣብቲ ቢዳያ ምጅማር ናይ ቅያማ በጺሓ ከም ዘላ ይረዳእ። ሊዛሊክ እንታይ ይብል ኣነ፣ እንታ ዘይትኣምን ብመሓመድ ሰለላሁ ዓለይሂ ወሰለም፣ ኣንታ በዚ ናይ መጨረሻ ነቢ ደይትኣምን ድኾንካ ትሕሸካ፣ ንዓ ናብቲ ቅኑዕ መንገዲ እቶ።